እግዚኣብሔር ኣምላኽ ይመስገን። እግዚኣብሔር ሰናይ እዩ፣ ምሕረቱ ኸኣ ንዘለኣለም ይነብር። ኣምላኽ ሰናይ ይገብረልና ስለ ዘሎ ነመስግኖ። እግዚኣብሔር ስለ ዘይገድፈና፣ ስለ ዝሓልየልና፣ ስለ ዘፍቅረና፣ ምሕረቱ ብዙሕ ስለ ዝኾነ፣ ከምቲ ኣካይዳናን ከምቲ ንሕና ንነብሮን ዘይኮነስ፣ ብምሕረቱ ብሓልዮቱ ስለ ዘንብረና ንእግዚኣብሔር ነመስግኖ። ክብሪ ንኣምላኽ ይኹን። እዚኣ ናይ መወዳእታ ምርኻብና እያ ምስዛ ፑልፒት ምሳኹምን ማለት እዩ። ስለዚ ብጣዕሚ ተሓጒሰ ክብለኩም ይደሊ። ካብ መጀመርያ ካብ ፓስተር ጀሚረ ኩልኹም ኣባላት ናይዚ ቤተ ክርስቲያን ወላ ኣጋይሽ እውን ዝመጻኹም ከመስግነኩም ይደሊ፣ ጽቡቕ ቅንያት ስለ ዝቐነኹ። በቲ ንስኹም ዘርኣኹሞ ምኽፋት ናይ ልቢ ኣነ እውን ብዙሕ ከም ዝተባረኽኩ ክነግረኩም ይደሊ። ብኽልቲኡ ወገን እዩ ዝሰርሕ። ክንዲ ምንታይ እቲ ቃል ዘምጽእ ይኹን፣ እቲ ብመዝሙር ዘገልግለና፣ እቲ ህዝቢ እንተ ደኣ ተባሪኹስ፣ ካብኡ ንላዕሊ ኸኣ እቲ ኣብቲ ዝመርሕ ዘሎ ይባረኽ እዩ እሞ፣ ብጣዕሚ ተሓጒሰ። ምክንኻንኩም ብጣዕሚ ዓቢ እዩ። ብዙሕ እዮም ተኸናኺኖምና፣ ካብ ፓስተር ጀሚርካ ኩሎም ኣገልገልቲ፣ ምስ ፓስተር ዘለዉ ሽማግለታት ልዕሊ ዓቕመይ ዝኾነ ትሪትመንት እዮም ገይሮምለይ እሞ ክተመስግኑለይ ይደሊ። እግዚኣብሔር ይመስገን። ፍቕሪ ካብ ኣምላኽ እዩ። እቲ ምፍቓርና እቲ ናይ ጸልማት ሓይሊ ኣይደልዮን እዩ፣ ክንራኸብ ኣይደልየናን እዩ። ነፍሲ ወከፍና እቲ ሓደ ነቲ ሓደ፣ ኣነ ንዕኡ ኣይጻወሮን እዩ። እግዚኣብሔር ከኣ ተፋቒርና ተሳኒና ብሰናይ መገዲ ክንከይድ ኣፍረይቲ ከኣ ክንከውን ስለ ንኽእል፣ ኣብቲ ፍቕሪ ሕብረት ኣሎ፣ ኣብቲ ሕብረት ከኣ ሓይሊ ኣሎ። ምስ ሓበርካ ካብቲ ብንጽል ኮይንካ ተልዕሎ ሰኸም ብተዓጻጻፊ ኢኻ ተልዕል። ስለዚ ኣብቲ ሕብረት እዩ ዘሎ እቲ ኣድማዒ ስራሕ ክስራሕ ማለት እዩ። ስለዚ እቲ ሕብረትና ክድልድል ኣብ ፍቕሪ እዩ እቲ ምስጢሩ። እሞ ክንፋቐር ይግብኣና እዩ፣ ኣምላኽ ፍቕሪ ስለ ዘርኣየና። ምንም ምኽንያት የብልናን። ብብዙሕ ሓርጎጽጎጽ ኢና ሓሊፍና፣ ብብዙሕ ነገር ኢና፣ ኩሉ ከም ንፈልጦ ማለት እዩ። ሕጂ ግን እግዚኣብሔር ጥበብ የብዝሓልና እሞ ኣብ ፍቕሪ ተሰሪትና ቁም ነገር ምእንቲ ክንገብር። እግዚኣብሔር ይመስገን። ስለዚ ደስ ኢልኒ፣ ፍቕርኹም እውን ይሪኦ ኣለኹ። እግዚኣብሔር ይባርኽኩም። ኩሉ ንብሎ ዘለና ኸኣ ንቁም ነገር ክኸውን፣ ጽባሕ ንጎ ናብቲ ርሑቕ ንሪኦ ዘለና መስለጢ ክኸውን፣ ክንልወጥ፣ ክንልውጥ። እቲ ብትሕቴና ዘሎ እዞም ደቅና ንወልዶም ዘለና ሕጂሲ፣ እቲ ንሕና ዝሓለፍናዮ ምእንቲ ከይሓልፉ፣ ንኣምላኽ እናምለኹ ኣብ ምድሪ ኸኣ ብፍትሕን ብብልጽግናን ምእንቲ ክነብሩ፣ ናትና ብፍቕሪ ምጅማር ኣብቲ ስራሕ የድልየና እዩ እሞ፣ እግዚኣብሔር ይባርኽኩም። ካብ ዘለናዮ ክንትስእ ኢና፣ ክንቅጽል ኢና እቲ ናይ ዓንተወይ ትምህርቲ ማለት እዩ። ወንጌል ዮሃንስ ምዕራፍ 8 ኣብኣ ኢና ዘለና። ንሱ፣ ቁጽሪ 30፣ እዚ ምስ ተዛረበ ብዙሓት ብእኡ ኣመኑ። ስለዚ የሱስ ነቶም ብእኡ ዝኣመኑ ኣይሁድ፣ ንስኻትኩም ኣብ ቃለይ እንተ ጸናዕኩም፣ ብሓቂ ደቂ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውጽኣኩም እያ በሎም። ኣብ ነቢያት እውን ኩሎም ካብ ኣምላኽ ምሁራት ክኾኑ እዮም ጽሑፍ እዩ፣ የሱስ ክርስቶስ ከም ዝበልካዮ። እቲ ካብ ላዕሊ ካብ ኣቦይ ዝሰምዕን ዝመሃርን ከኣ ናባይ ይመጽእ ኢልካና። ወእግዚኣብሔር ብሓቂ ናብ ወድኻ የሱስ ክርስቶስ ኣቢልና ምእንቲ ክንከይድሲ፣ ብየሱስ ክርስቶስ ስም ወድኻ ይልምነካ ኣለኹ፣ ባዕልኻ ኣስተምህረና። ስለ ዝሰማዕካና ተመስገን። ኣሜን። እግዚኣብሔር ይመስገን። ተቐመጡ። ካብታ ጠጠው ኢልናላ ዝነበርና፣ ኣብ ቃለይ እንተ ጽናዕኩም ደቂ መዛሙርተይ ኢኹም ዝበላ ማለት እዩ። ወዲ መዝሙር ማለት ከኣ ብቐሊል ትግርኛ ተምሃራይ ማለት እዩ ኢልና። ተምሃራይ ምዃን ከኣ እታ ደስ ዝበለትኒ ህርኩት ተምሃራይ ዝኸውን ብመንጽር መጽሓፍ ቅዱስ ብፍላይ ጽድቂ ዝደሊ ሰብ እዩ። ኣስሙርለይ። ምኽንያቱ እቲ ፍቓድ ኣምላኽ እንድዩ ክፈልጥ ደልዩ፣ እቲ ብቐሊሉ ክረኽቦ ዝኽእል ከኣ ኣብ ቃል ኣምላኽ እዩ። እግዚኣብሔር ብብዙሕ ነገር ኣብ ልብና ከም ዝዛረበና ኣይስሕትን እየ፣ ግን እቲ ውዱዕ ዘየጠራጥር ብቐሊሉ ኸኣ ኣክሰስብል ዝኾነ ርእይቶ ናይ ሰብ ዘይኮነ ማለት እዩ። ወይ ስብከት እውን ናይ ሰብ ኣይኮነን። ባዕሉ እቲ ቃል ኣምላኽ ግን ንዕኡ ክነጽንዖ ከለና እቲ መገዲ ሓቂ ንፈልጥ ኣለና ማለት። ተምሃራይ ናይቲ ቃል ክንከውን ከለና ኢና መገዲ ጽድቂ ንኸይድ። ኣብኣ እየ ጠጠው ኣቢለያ ዝነበርኩ ማለት እዩ። ሕጂ እንታይ ኢሉ ቀጺሉ ኣሎ ዮሃንስ ወንጌላዊ? ብሓቂ ደቂ መዛሙርተይ ኢኹም፣ ንሓቂ ክትፈልጥዋ ኢኹም። ኣብታ ቁጽሪ 31 እየ ዘለኹ። ስለዚ የሱስ ነቶም ብእኡ ዝኣመኑ ኣይሁድ፣ ንስኻትኩም ኣብ ቃለይ እንተ ጸናዕኩም ብሓቂ ደቂ መዛሙርተይ ኢኹም ኢሉ፣ ኣርባዕተ ነጥቢ። ብድሕሪኡ ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ክተውጽኣኩም እያ። ሕጂ እታ ምፍላጥ ትበሃል ንእሽተይ ኣብኣ ቁሩብ የዕሙቕ ኣቢለ ክርኢ እሞ ብድሕሪኡ ናብቲ ናይ ሓርነት ጉዳይ ክንከይድ ኢና ማለት እዩ። ኣብዚ እቲ ምፍላጥ ተባሂሉ ዘሎ እቲ ሰዋስው ኣዝዩ ኣገዳሲ እዩ። ክንደይ ቁጽሪ እዩ፣ ኣየናይ ኣካል እዩ፣ ብዙሕ ኣይጠቕሶን እየ፣ ግን ማእከላይ ዓምዲ ወይ ከኣ ሚድል ቮይስ፣ ፓሲቭ ቮይስ፣ ሚድል ቮይስ ዝብል ኣብ ሻድሻይ፣ ኣብ ሻብዓይ ክፍሊ ኣብ ሃገርና እውን ተማሂርናዮ ስለ ዝኾንና እየ ዝጠቕሶ ዘለኹ። ምናልባት ንገሌኹም ከምዚ እዚታት ክጠቅስ ከለኹ እቲ ልክዕ ቃል ኣምላኽ ዝብሎ ዘሎ ንምምጻእ እየ ዝጽዕር ዘለኹ እምበር ኢንተሌክቹዋል ጌም ክጻወት ኣምላኽ ኣይፈትዎን እዩ ማለት እዩ። ስለዚ ማእከላይ ዓምዲ እዩ። ንሓቂ ክትፈልጥዋ ኢኹም ክብል ከሎ፣ ማእከላይ ዓምዲ ማለት ከኣ በቲ ሰዋስው፣ ብፍላይ ኣብቲ ናይ ኢንግሊሽ ከኣ ሪፍሌክሲቭ እውን ክንብሎ ንኽእል ኢና። ካብ ማእከል እቲ ሰብ ባዕሉ ንባዕሉ ተረቲዑ ዝወጽእ ማለት እዩ። ስለዚ ኣብ ቃለይ እንተ ጸናዕኹም ደቂ መዛሙርተይ ክትኮኑ ኢኹም፣ ንሓቂ ክትፈልጥዋ ኢኹም፣ እቲ ሓቂ ኸኣ ሓራ ክተውጽኣኩም ክብል ከሎ፣ እቲ ንሓቂ ምፍላጥሲ ባዕልኻ ንባዕልኻ ኢኻ ትፈልጦ። ምስ ሰማዕካ ቃል ኣምላኽሲ ባዕልኻ ኢኻ ተረቲዕካ ትመጽእ ናብ ክርስቶስ፣ ባዕልኻ ኢኻ እዚ እዩ ሓቂ ኢልካ ትኣምን። ሰባት ስለ ዝነገሩኻ ጥራሕ ኣይኮነን፣ ከምቲ ነታ ሳምራዊት ሰበይቲ ዝበልዋ ማለት እዩ። ባዕልና ስለ ዝረኣና ስለ ዝተረታዕና ኢና መጺና። እምበር ንሳ ስለ ዝበለትና ኣይኮነን ዝብል። ስለዚ እቲ ምፍላጥ ሕጂ ባዕልና ክንፈልጥ፣ ባዕልና ክንውስን፣ ሰባት እዚ እዩ እቲ መገዲ ሓቂ ስለ ዝበሉና ጥራሕ ክንከይድ ዘይኮነስ ብውሽጥና ኸኣ ክንርታዕ። እቲ ዝገርመኩም ነገር ሽዑ እግዚኣብሄር ከኣ ዝሕጎስ። ንምንታይ እንተ ደኣ ኢልኩም፣ እቲ ጀንወን ዝኸውን ንእግዚኣብሄር ምስዓብ ሽዑ እዩ። ፊልሞን ስለ ዝሰዓቦ ኣይኮነን ኣነ ክስዕቦ። ኣነ ካብ ልበይ ተረቲዐ ንእግዚኣብሄር ዝስዕቦ። በቲ መገድታት ሓቂ ክኸይድ ከኣ ስለ ዝኣመንኩሉ እየ ዝስዕቦ። ስለዚ ኣምላኽ ዝደልየና ባዕልና ተረዲእና ክንስዕቦ። ነፍሲ ወከፍና ኢንደፐንደንት ኢና ኣብ ቅድሚ እግዚኣብሄር። ከምቲ ብዙሕ ግዜ ኣብ ስብከታት ዝበሃል እውን፣ ጽባሕ ንግሆ እውን ኣብ ቅድሚ እግዚኣብሄር ክንቀርብ ከለና ማንም ካልእ ተወካሊ ኣይኮነናን እዩ ኣብ ቅድሚ እግዚኣብሄር። መን ደኣ እዩ? ባዕልና ኢና። ስለዚ ነቲ ሓቂ ክንፈልጦ ኸኣ ባዕልና ንግደድ ኢና። ሕጂ ብዙሕ ሰብ ስለ ዝሰዓቦ ንሱ ሓቂ ይመስለና እዩ። ናትና ኣይኮነን እዚ። ባዕልና እቲ ሓቂ ብውሽጢ ተረቲዕናሉ ኣይኮናን ንኸይድ ዘለና። እንታይ ደኣ ዝማሞቐ ስለ ዝኾነ፣ ብዙሓት ሰዓብቲ ስለ ዘለዎ፣ ፖፑላሪቲ ስለ ዘለዎ፣ ዘመናዊ ስለ ዝኾነ፣ ሰሓቢ ስለ ዝኾነ፣ መልክዕ ስለ ዘለዎ ወይ እውን ካብኡ እንተወጻእካ ኸኣ ትንጸል ስለ ዝመስለካ፣ ድሕሪት ዝተረፍካ ስለ ዝመስለካ፣ እቲ ንስኻ ዝኣመንካሉ ሙሉእ ብሙሉእ ከይትገብሮ ትኽእል ኢኻ። ኣብዚ እቲ ፍልጠት ሓቂ ባዕልኻ ፈሊጥካ ክትስዕብ ዘለካ ማለት እዩ። ስለዚ ንሓቂ ክትፈልጥዋ ኢኹም ክብል ከሎ በቲ ማእከላይ ዓምዲ ሰዋስው ከምቲ ዝበልኩኹም ንስኹም ኢኹም ነታ ሓቂ ትፈልጥዋ እሞ ባዕልኹም ንባዕልኹም ምስ ፈለጥኩማ ሽዑ ሓራ ትወፁ። ዝገርመኩም ነገር ከዓ ሰብ ስለ ዝፈለጠሉ ሰብ ሓራ ኣይወፅን እዩ። ማለት ካልእ ሰብ ስለ ዝፈለጠሉ ሲ ኣብቲ ውሽጢ ህይወቱ ዝኸውን ነገር የለን። ምናልባት ተመሳሲሉ ክኸይድ ተዘይኮይኑ ርትዒ የብሉን። ርትዒ ክህልዎ ባዕሉ ብውሽጡ ክርታዕ ክኽእል ኣለዎ። ስለዚ እታ ንሓቂ ክትፈልጥዋ ኢኹም ትብል ሓረግ እዚኣ እያ። ግን ኣመንቲ ከለውስ ንሓቂ ኸ ክትፈልጥዋ ኢልዎም የሱስ ክርስቶስ። ነቶም ብኡ ዝኣመኑ ኣይሁድ እዩ ዝብለና። ንስኻትኩም ኣብ ቀላይ እንተጸናዕኩም ብሓቂ ደቂ መዛሙርተ ኢኹም፣ ንሓቂ ክትፈልጥዋ፣ እታ ሓቂ ድማ ሓራ ክተውፅኣኩም እያ ኢልዎ። የሱስ ክርስቶስ ኣብ መጀመርያ ስለ ዝኣመንካ ጥራሕሲ ኣብ ቀጻሊ ሓቂ ኣለኻ ማለት ኣይኮነን። እታ ንሓቂ ክትፈልጥዋ ትብል ቀጻሊ ኣብ ሓቂ ምንባር። ቃል ኣምላኽ ክነግረና ከሎ ኣብ ሮሜ ከምቲ ጽሑፍ ጻድቕ ግና ብእምነት ይነብር ዝብል፣ እቲ ጽድቂ ኣምላኽ ካብ እምነት ናብ እምነት ብኡ ይገሃድ እዩ ይብለና። እቲ ጽድቂ ኣምላኽ ሲ ካብ እምነት ናብ እምነት ኣብቲ ሰብ ዝኣመነ ኣብኡ ይገሃድ። እንታይ ማለት እዩ? ካብ እምነት ናብ እምነት ብቐጻሊ ክኸይድ ከሎ እዩ እቲ ጽድቂ ኣምላኽ ዝገሃድ ደኣ እምበር ኣብ ሓደ እዋን ክርስቶስ ስለ ዝተቐበለ ጥራይ ኣይኮነን እቲ ጽድቂ ኣምላኽ ዝከኣል። ስለዚ ህይወት እዩ እቲ ምእማን። እቲ ክርስትና ቀጻልነት ዘለዎ እዩ። ኣብ ሓደ ፖይንት ኣሚንካስ ጽድቂ ኣምላኽ ኣባኻ ይነብር ማለት ኣይኮነን። ስለዚ ካብ እምነት ናብ እምነት ብኡ እዩ ዝገሃድ ክብል ከሎ፣ እዚ ከም መርኣይ እንተ ደኣ ወሲድናዮ፣ ኣብ ቀጻሊ እምነት እንተ ደኣ ነቢርና ኢና ጽድቂ ኣምላኽ ዝግለጽ ኣብ ህይወትና። ኣብ ቀጻሊ ፍልጠት ሓቂ እንተ ደኣ ነቢርና ኢና ኸዓ ኣብ ቀጻሊ ሓርነት ንነብር። ንሓቂ ንኽትፈልጥ ገለ መለክዒታት እውን ክህልወካ ኣለዎ ማለት እዩ። ናይ ዝኾነ ነገር መለክዒ ኣለዎ። ንሕና በቲ መጻጻእና ከም ዝበለኩም መለክዒታት ቁሩብ ይጽግመና እዩ። ኣብ ብዙሕ ዓይነት ሜዠርመንትስ መዐቀኒታት ኢና ንርኢ ኣብዚ ምስ መጻእና። ስለዚ ንሓቂ ንኽትፈልጣ ቅድሚ ናብ ሓቂ ምፍላጥካ መዐቀኒ ናይ ሓቂ ክህልወካ ክኽእል ኣለዎ። እንተዘይኮይኑ መዐቀኒ እንተዘይብልካ ኣየን ትወስድ ኣየን ከኣ ኣይትወስድን ኣይትፈልጥን ኢኻ ማለት እዩ። ስለዚ ናብቲ ፍልጠት ሓቂ ክትከይድ ከለኻ እውን ናይ እግዚኣብሔር እዚ እዩ፣ ናይ እግዚኣብሔር ከኣ እዚ ኣይኮነን ክትብል ስታንዳርድ ክህልወካ ኣለዎ፣ መዐቀኒ ክህልወካ ኣለዎ። እዚ ብሓቂ ናይ ኣምላኽ እዩ ክትብሎ ትኽእል መስመር ክህልወካ ኣለዎ። ስለዚ እቲ ትፈልጦ ከመይ ጌርካ ኢኻ ትፈልጦ ዝብል ሕቶ ኣገዳሲ እዩ። ዝፈልጦ ብዛዕባ ኣምላኽ ይኹን ብዛዕባ እቲ ህይወተይ ኣብ መዓልታዊ ህይወተይ እውን እንተኾነ ከመይ ገይረ እየ ዝፈልጦ ዝብል ሕቶ ክትሓትት ክትክእል ኣለካ። ብሓቂ በቲ ልክዕ ጎኑ ድየ ዝፈልጦ ወይስ ብጌጋ እየ ተቐቢለዮ ዘለኹ? ንምንታይ እየ ከምኡ ዝብለኩም ዘለኹ? እቲ መዐቀኒ ዘይምህላውና፣ ስታንዳርድ ዘይምህላውናስ እንታይ ንቕበል እንታይ ከኣ ዘይንቕበል ኣይንፈልጥን ኢና። ብኡ ምኽንያት ከኣ ብዙሕ ክሳራታት ይወርድና እዩ ኣብ ህይወትና። ወላ ኣብቲ መነባብሮና ዝጸልወና ክሳራታት ይበጽሓና እዩ። እንታይ ንወስድ እንታይ ኣይንወስድን ዘይንፈልጥ ክንከውን ከለና። ስለዚ መዐቀኒ ክህልወና ኣለዎ። መዐቀኒ ዘይብሉ ኩሉ ግዜ ሓሶትን ሓቅን ክፈላሊ እውን ኣይክእልን እዩ ማለት እዩ። ማለት ወርቂ እንተ ደኣ ከም ወርቂ ጌርካ ክትቅበሎ እንተኾይንካስ መዐቀኒ ኣለዎ። ብሓዊ ተፈቲኑ ምስ ሓለፈ ኦ፣ እዝስ ወርቂ እዩ ክትብል ትኽእል። ብሓዊ ተፈቲኑ እንተዘይሓሊፉ ግን ኣርተፊሻል እዩ ክትብሎ ትኽእል፣ ወይ ካልእ ዓይነት ሓፂን ክኸውን ይኽእል። ስለዚ ዝኾነ ነገር ንቕበሎ መዕቀኒ ክህልወና ኣለዎ። ብብዙሕ መሳኹቲ ይመፀና ስለ ዘሎ መዝቆቒ ክህልወና ኣለዎ። Wait a minute፣ ሰብር ውደ ትብሎ ኣለካ። በዓል ሰብር ዕዉት ግዜ ክንህብ ክንክእል ኣለና። ወላ ነቲ ቁኑዕ ከዓ፣ ነቲ ቁኑዕ ንቕበሎ ነገር እውን ግዜ ብዘይ ምሃብና ከዓ ይሓልፈና እዩ። ብክልቲኡ ገጽ ኢና ክንሪኦ ዘለና። ብሓቂ ዝጠቅም ንህይወትና፣ ዝረብሕ ንህይወትና፣ ብዙሕ ነገር ክንከስበሉ ንኽእል ከሎ ዓቕሊ ጌርና ክሳዕ መወዳእታ ክንሰምዖ ይኣብየና እሞ መዕቀኒ የብልናን። ስለዚ ይሓልፈና ማለት ንበረኸትና ክኸውን ዝኽእል። በቲ ሓደ ወገን ከዓ ዝጎድኣና ከሎ እንታይ ንወስድ እንታይ ንወስድን መዕቀኒ ስለ ዘይብልና ንወስዶ እሞ ስቕ ኢልና ኣብ ተግባር ክነውዕሎ ከለና ንነዊሕ ዓመታት ንኸስር። እዚ ድየ ዝገብር ነይረ ንብል ማለት እዩ። ስለዚ መዕቀኒ ክህልወና ኣለዎ። እቲ መዕቀኒና ከዓ ሓደ እቲ ቃል እግዚኣብሔር እዩ። ሕጂ ኣብዚ ኣድቫንተጅ ዝወስዱ ብዙሓት እዮም። ምኽንያቱ እቲ ቃል ኣምላኽ እውን ባዕሉ ኖ ዮሃንስ ዝብሎ ዘሎ እኮ ከምዚ እዩ ከዓ ይብሉኻ። ንስኻ ከዓ ኖ ከምዚ እዩ ትብል። ኣብዚ እውን ብዙሕ ዲቴይል ክህሉ ይኽእል እዩ። እቲ ቅኑዕ ትርጓሜ ናይቲ ቃል ኣምላኽ ንምፍላጥ እውን መዕቀኒ የድልየና ማለት እዩ። ስለዚ ኩሉ ግዜ ነቲ ሓቂ ክንፈልጥ መዕቀኒ ከድልየና እዩ። ኣብ ብሉይ ኪዳን ንኣብነት መዕቀኒ ነይርዎም። እዚ ሕጂ፣ ኣብቲ ህይወትና ከም ዝበልኩኹም ንሕና ንወስዶን ነትርፎን ምስኡ ዝኸይድ እዩ። I hope እቲ ፍሎው ሒዝዮ ዘለኹ ዝኸይድ። ኣብ ብሉይ ኪዳን ነቢ ክበሃል ከሎ መዕቀኒ ነይርዎም። ኣብ ዘዳግም 18 ንኣብነት ሓደ ካብቲ መዕቀኒታት ዘቐመጥዎ ካብ 20 ክሳብ 22 ከምዚ ይብል። ዘዳግም 18 ካብ 20 ክሳብ 22። እቲ ብድፍረቱ ብስመይ ዘይኣዘዝክዎ ቃል ዝዛረብ ነቢ ወይ ብስም ካልኦት ኣማልኽቲ ዝዛረብ፣ እቲ ነቢ እቲ ይሙት። ብልብኻ ድማ እቲ እግዚኣብሔር ዘይተዛረቦ ነገር ከመይ ጌርና ንፈልጦ እንተበልካ፣ ነቲ ነቢ ብስም እግዚኣብሔር ምስ ተዛረቦ፣ እቲ ነገር እንተኾነ፣ እቲ ነገር እንተዘይኮነ፣ እንተዘይመጸ፣ እዚ እግዚኣብሔር ዘይተዛረቦ ነገር ምዃኑ ምልክት ይኹንካ። እዚ እቲ ነቢ ብድፍረት እተዛረቦ እዩ፣ ኣይትፍራዮ። ስለዚ መዕቀኒ ነይሩ ማለት እዩ። ሕጂ ብስም እግዚኣብሔር ክመጸካ ከሎ ኩሉ ከቢድ እዩ። ምኽንያቱ ነቲ ሰብ ጥራሕ ዘይኮንካስ እግዚኣብሔር እውን ይብል ኣሎ እዩ። ኣብዚ ሕጂ እቲ ናይ ኣገልገልቲ ኣዝዩ ሰንሲቲቪቲ ዘድልየና ማለት እዩ። ብዙሕ ግዜ፣ እቲ ምእመን ናይ እግዚኣብሔር በረኸት ስለ ዝደሊ ተሰማሚዑ ክኸይድ ቀሊል እዩ። ኣብ ማእከል እኩብ እውን ዝኾነ ዓይነት ምስቲ ውሕዘት ዘይከይድ ነገር ሪፍሌክት ክገብር ኣይደልን እዩ ማለት እዩ። እቲ ኣገልጋሊ ግን እግዚኣብሔር ድዩ ኢልዎ፣ እግዚኣብሔር ኣይበሎን፣ መዕቀኒ እግዚኣብሔር ኣቐሚጥልና ኣሎ። ስለዚ ንጹር መዕቀኒ ኣሎ። ካብ እግዚኣብሔር ድዩ ኣይኮነን ንዝብል፣ እቲ ዝበሎ ነገር እንተ ደኣ ተፈጺሙ ካብ ኣምላኽ እዩ። እቲ ዝበሎ ነገር እንተዘይተፈጺሙ ግን ካብ ኣምላኽ ኣይኮነን። ስለዚ ዘዳናግር ነገር የብሉን ማለት እዩ። እንታይ እየ ክብል ደልየ? ከምዚ ርሑቕ እግዚኣብሔር ስለ ዝበሎሲ ንሕና ኸኣ መዕቀኒ ዘይብልና ኣይኮናን። ካብ ኣምላኽ ምዃኑን ዘይምዃኑን ክንፈልጦ ንኽእል ኢና፣ ኣብ ቃል ኣምላኽ ጽሑፍ ስለ ዘሎ። ስለዚ ክትፈርህዎ የብልኩምን ኢሉ ሓደ ካብቲ መዕቀኒ ንነገራት በሪሂልካ ክትቅበሎም ስለ ዘለካ። እቲ እንመርጾ ነገር ከምቲ ዝበልኩኹም ኣቐዲመ ኣብቲ ናይ ቀዳማይ ሴሽን ማለት እዩ፣ ብግሉጽ በሪሂልና ክንመርጾ ክንክእል ኣለና። ደብዛዝ ከሎ ክንስዕቦ ኣምላኽ ኣይግድደናን እዩ ማለት እዩ። ሓደ ኣብ ቃል ኣምላኽ ናይ የሱስ ክርስቶስ መርኣያ ክንርኢ ንኽእል ኢና። ዮሃንስ 11 ካብ 8 ክሳብ 10 ዘሎ ከምዚ ይብል፣ ምስቲ ግዜ ቅልጥፍ ቅልጥፍ ክብል እየ። ደቂ መዛሙርቱ ኸኣ፣ "መምህር፣ ብኣምሆ ኣይሁድ ብዳርባ እምኒ ክቐትሉኻ ይደልዩ ነይሮምሲ፣ መሊስካ ዶ ናብኡ ትኸይድ ኣለኻ?" በልዎ። የሱስ ከኣ፣ "መዓልትስ 12 ሰዓት ደይኮነትን? እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን እዩ። እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ እዩ" ኢሉ መለሰሎም። ስለዚ እቲ ትኸዶ ዘለኻስ ፈሊጥካ ዘለኻ፣ ከምዚ እኮ ይሓስቡልካ ኣለዉ እቶም ኣይሁድ ክብልዎ ከለዉ፣ የሱስ ክርስቶስ ብሕጽር ዝበለ ነዛ ዘንበብክዋ እንታይ ኢልዎም? "እቲ ዝገብሮ ዘለኹ ብብርሃን እየ ዝገብሮ፣ እናረኣኹ እየ ዝገብሮ፣ ተረዲእኒ እየ ዝገብሮ፣ ከም ጸሓይ በርቂ ብግሉጽ እየ ዝገብሮ፣ ደብዛዝ ከሎስ ኣይስዕቦን እየ፣ ስለዚ ዝገብሮ ይፈልጥ እየ" እዩ ዝብል ዘሎ። ንሕና ንስዕቦ ንፈልጥ ደለና፣ ንገብሮ ንፈልጥ ደለና። ብሓቂ ንእግዚኣብሔር ክብሪ ዝህብ ምዃኑ ኣረጋጊጽና ብቓል ኣምላኽን ኣብ ውሽጥና ንእግዚኣብሔር ነኽብር ከም ዘለና እንተሰሚዕና እንዶ ንገብሮ ነገራት፣ እቲ ምርጫና፣ ንወስዶ ነገር ይኹን፣ ንስዕቦ ነገር ይኹን፣ ንሰምዖ ነገር ይኹን፣ ከምቲ ቃል ኣምላኽ ከምኡ ዶ ጌርና ንቕበሎ ኣለና? ስለዚ የሱስ ክርስቶስ፣ "እቲ ዝገብሮ ዘለኹ ይፈልጥ እየ፣ እንታይ ይገብር ከም ዘለኹ ይፈልጥ እየ" ኢልዎም ማለት እዩ። ኣርጊጽና ክንፈልጥ ይግብኣና ንኸዶ ነገር። እቲ ምፍላጥ ሓቂ ኣብዚ እዩ እቲ ዝጠቕመና ማለት እዩ። እቲ ንእግዚኣብሔር ክንስዕበሉ ንኽእል መገድታት ምፍላጥ፣ ንኸዶ ነገር ኣርጊጽና ንኸይድ ማለት እዩ። ልዕሊ ኩሉ እግዚኣብሔር ናትና ነገር እዩ ዝፈቱ። ናይ ሰብ ኮፒ ክንገብር ኣይደልን እዩ። ምኽንያቱ ኣምላኽ ንዓና ብውልቅና እዩ ዝፈልጠና። እታ ናትና ዝተረድኣትና፣ እታ ዓቕምና ዋላ ትኹን፣ ንዓኣ እዩ ዝደሊ። ሕጂ እንታይ ክብለኩም እደሊ ማለት እዩ? እቲ ፍልጠት ሓቂ ዝብሎ ዘሎ፣ እቲ ቃል ኣምላኽ ኮምፕሮማይዝ ዘይግበረሉ ነገር እዩ። ምንም ምስምስ ክንገብረሉ ዘይንኽእል ኢና ማለት እዩ። ኣብ ኩሉ ጎደና ህይወትና እውን ዕለታዊ መነባብሮ ኣለና። "ካብ ጸልማት ክሕልወኩም ደኣ እምበር ካብ ዓለም ከውጽኣኩም ኣይኮንኩን" ኢልዎም የሱስ ክርስቶስ ነቶም ደቂ መዛሙርቱ። እንታይ ማለት እዩ? ካብ ዓለም ወጺእና ከም መላእኽቲ ብሰማይ ኣይኮንናን ንነብር ዘለና። ዕለታዊ ናብራ ኣለና። ስለዚ ብዛዕባ ዕለታዊ ናብራና ሓላፍነት ንወስደሉ ንሕና ኢና። ብዛዕባኡ ሓቂ እውን ክንፈልጥ የገድሰና እዩ ማለት እዩ። ስለዚ እቲ ፍልጠት ሓቂ ዝብለኩም ዘለኹ፣ እቲ ቃል ኣምላኽ ብዓቢኡ ኣሎና። ኣብቲ ዕለታዊ ናብራና እውን እቲ ሓቂ ዘበለ ምፍላጥ ኣብቲ ሓርነት ይእትወና እዩ ማለት እዩ። እቲ ክብለኩም ዝደለኹ ግን፣ እቲ ፍልጠት ሓቂ ከምዚ ኣብ ካለጅ ኬድካ፣ ብዙሕ ነገር ተማሂርካ፣ ብኹሉ ፊት ክትኮኑ ኣለኩም ማለተይ ኣይኮነን። ወላ መሃይምነት ዘየጥፍአ ሰብ ይኹን፣ እቲ ከባቢኡን እቲ ናይ እግዚኣብሔር መገድን በታ ዝበጽሓ ደረጃ ፍልጠት ሓቂ ክሕዝ ይኽእል እዩ። ኣምላኽ ከኣ ክታለል ኣይገድፎን እዩ። እዚኣ እያ እታ ዝብላ ዘለኹ። ስለዚ በብዝበጻሕናዮ ደረጃ ብኡ ንመላለስ ኢልና ኣሎ ቃል እግዚኣብሔር። ኣብቲ ዝበጻሕናዮ ደረጃ ግን ፍልጠት ሓቅና ኣርጊጽና ክንፈልጥ ክንክእል ኣለና። እዚ ባዕልና ኢና ነቲ ሓቂ ንፈልጦ። ጳውሎስ ከምዚ ኢልዎም ኣሎ ንሰብ ቆሮንጦስ፣ "ብእምነት እንተሊኹም ርእስኹም ፈትኑ፣ ርእስኹም መርምሩ። ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተ ዘይኮነስ መኸታ ዘይተጽንዑ ኢኹም።" እቲ መኸታ ዘይተጽንዑ ኢልዎ ዘሎ ኣዶኪሞይ ዶኪሞስ ዝብል ብናተይ ትግርኛ ብቕዓት ዘይብልኩም ኢኹም ይብሎም ኣሎ። ወይ ከዓ ዲስኳሊፋይድ ኢኹም። ስለዚ ብእምነት እንተ ኣሊኹም ርእስኹም ፈትኑ እሞ ርእስኹም መርምሩ ዝብሎም ዘሎ ባዕልኹም ፈትኑ፣ ብባዕልኹም ይፈለጠኩም። ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኣለኹም? እዚ እንተዘይኮኑስ መኸታ ዘይተጽንዑ ኢኹም። ስለዚ ባዕልኻ ንባዕልኻ እቲ ፍልጠት ሓቂ ኣብ ውሽጥኻ ርትዒ ክህልወካ ኣለዎ። ባዕልኻ እንተዘይፈለጥካ ግን ትኸይድ ትኸይድ እሞ ኣብ መወዳእታ እውን ኣይትበጽሕን ኢኻ። መኸታ ተጽንዕ ኣይትኸውን። ፈተና ይመጽእ እዩ። ከምቲ ኣብ ሑጻ ዝተሰረተት ቤትን ኣብ ከውሒ ዝተሰረተት ቤትን ኢና ንኸውን። እታ ኣብ ከውሒ ዝተሰረተት ንፋስ ምስ መጸ ምንም ኣየውደቓን። እታ ኣብ ሑጻ ዝተሰረተት ግን መከራ ምስ መጸ ወዲቓ እያ። ስለዚ ንሕና ኸኣ ብባዕልና ፈሊጥና እንተዘይተሰረትና ኣብ መወዳእታ ኣይንበጽሕን ኢና። ናይ ሰብ ነገር ኩሉ ግዜ ናይ ሰብ እዩ። ናይ ልማኖ ኩሉ ግዜ ናይ ልማኖ እዩ፣ ኣየብጽሓካን እዩ ማለት እዩ። ስለዚ ከም እኹላት ሰብኡት ይዛረብ ኣለኹ ኣነ፣ ጥበብ ይዛረብ ኣለኹ ኣብ ማእከል እቶም እኹላት። ስለዚ ዘሕለፍናዮ ኣብ ጎይታ ኩልና ንፈልጥ ኢና። ብርእስና ኸኣ ክርድኣናን ክንርታዕን ንኽእል ማለት እዩ። ኣብ ቀጻሊ ሓቂ እንተ ደኣ ዘይንነብር ኮይንና ግና ዘይዕሩፍ ህይወት፣ ጥርጣረ ዝመልኦ ህይወት ኢና ንሕልፍ። እኳ ደኣ ኣብ ቀጻሊ ቅልውላው ክንነብር ንኽእል፣ ምኽንያቱ ንጹር ሓቂ ስለ ዘይብልና። ኩሉ ግዜ ወዲ ሰብ ህይወት ካብ ትጅምር እቲ ዝፈለጠ ነቲ ዘይፈለጠ ባርያ እዩ ዝገብሮ። እቲ ኣካይዳ ዓለም ከምኡ እዩ። እቲ ኤሊት ዝበሃል፣ እቲ ዝያዳ ፈሊጠ ዝብል፣ ነቲ ዘይፈለጠ ባርያ ገይሩ እዩ ዘንብሮ። እዚ ፕሪንስፕል ናይ ምድሪ እዩ። ክንፈልጦ ከኣ ይግብኣና ማለት እዩ። ኩሉ ግዜ ናሕስያ የብላን ዓለም። እንተ ደኣ ዘይፈሊጥካ ድሕሪት ኢኻ ትተርፍ። ልክዕ ከምቲ ባዮሎጂስት ሽሙ ሃቡኒ ረሲዐዮ ኣለኹ፣ survival of the fittest ዝመሃረ ሰብኣይ ማለት እዩ። ስለዚ ኣብ ዓለም ፊት ክትገብር ዘይትኽእል እንተ ደኣ ኾንካስ እናተረፍካ ኢኻ ትኸይድ። እቲ ክትፈልጦ ዝግብኣካ ዘይትፈልጥ እንተ ደኣ ኾንካ ባርያ ናይቶም ዝፈልጡ ኢኻ ትኸውን። እዚ ፕሪንስፕል ናይ ምድሪ እዩ። ስለዚ ናይ ብሓቂ ርእስኻ ተወዳዳሪ ኮይንካ ክትርከብ፣ ባርያ ኮይንካ ምእንቲ ከይትነብር፣ በቲ ትነብሮ ናብራ እውን እቲ ክትፈልጦ ዝግብኣካ ክትፈልጥ ደኣ ኣለካ እምበር፣ ባሮት ንኻልኦት ኢኻ ትኸውን። ታሪኽ ናይ ዓለም ትፈልጥዎ ኢኹም። እቲ ዘዝፈለጠ ነቲ ዘይፈለጠ ቁጽሪ ዘይብሉ ዓመታት ብህይወቱ ተላጊጹ እዩ። ንሕና ኣብ ኣሜሪካ ንነብር ዘለና ንፈልጦ ኢና፣ ብፍላይ ማለት እዩ። ዝዛረቦ ዘለኹ እንተ ደኣ ብሩህ ኮይኑ። ስለዚ እጅገኻ ሰብሲብካ፣ ምንም እኳ ብቓል እግዚኣብሄር እቲ ብርሃን ህይወት ናይ ዘለኣለም ህይወት ዝረኸብና እንተኾንና፣ ዓለም ግን ኣብ ውድድር እያ ትነብር። እንተ ደኣ ዕዉታት ክንከውን ኮይንና፣ ተወዳደርቲ ክንከውን ክንክእል ኣለና ማለት እዩ። እቲ ክትፈልጦ ዝግብኣካ ተዘይፈሊጥካ ግን ንድሕሪት ትተርፍ ማለት እዩ። ስለዚ ፍልጠት ሓቂ ክብል ከለኹ፣ ኣብ መወዳእታ መዕረፊኡ የሱስ ክርስቶስ እኳ እንተኾነ፣ ናብ የሱስ ምብጻሕ ንባዕሉ እውን ብፍልጠት ሓቂ ኣቢልና ጥራይ ኢና ክንበጽሕ ንኽእል። ነቲ ቅኑዕ ጎደና ፍልጠት ሓቂ ከይሓዝካ፣ ናብ ክርስቶስ እውን ክትበጽሕ የጸግመካ እዩ፣ ብጌጋ ጎደና ክትበጽሕ ስለ ዘይትኽእል። የሱስ ክርስቶስ ከምዚ ኢልዎም ኣሎ ንኣይሁድ፣ ዮሃንስ 5:39፣ "ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም፣ ንሳተን ከኣ ብዛዕባይ እየን ዝምስክራ።" ሕጂ ነዛ ጥቕሲ እዚኣ ብዙሕ ትርጉም ኢና ንህበላ። እዚ ኣብተን ጽሑፋት ንክርስቶስ እኮ ዝርከብ መሲልዎም ኣብኡ እዮም ዝፍሕትሩ ነይሮም። የሱስ ክርስቶስ ግን ካልእ እዩ ነይሩ። የሱስ ክርስቶስ ነቲ ምፍሕታር ናይቲ ቃል ኣብዚ ኣይተጻብኦን። እንታይ ደኣ፣ እቲ ኣማጻጽኦም እዩ ጸሊእዎ። ንየሱስ ክርስቶስ ምእንቲ ኣብቲ ጽሑፍ ከይረኽብዎ ኢሎም እዮም ንሶም ዝፍትሽዎ ነይሮም። ክረኽብዎ ስለ ዘይደለዩ ኸኣ ኣይረኸብዎን። የሱስ ክርስቶስ ግን በቲ ቃል ኣቢሉ ከም ዝፍለጥ ንእግረ መገዱ ኸኣ ይነግረና ኣሎ። ንሳተን ኢሉ ብዛዕባይ እየን ዝዛረባ። ስለዚ በቲ ቃል ኣይኮናን ንድሕን፣ በቲ ቃል ኣቢልና ግን ናብ የሱስ ንበጽሕ። ብጸጋ ብእምነት እዩ ዝደሓን እንዲና ንብል። እቲ ብጸጋ ብእምነትሲ መሳርሒ፣ ኢንስትሩሜንታል ንብሎ ማለት እዩ። ብኡ ኣቢልና ናብ የሱስ ኢና ደኣ ንበጽሕ እምበር፣ ብጸጋን ብእምነትን ኣየድሕነናን እዩ ንሱ። ወይ እዚ ቃል ኣየድሕነናን እዩ። ኮንፊውዝ ከይትኾኑ። እዚ ቃል ግን ናብ ክርስቶስ፣ ናብቲ ተሰውአ ኣብ ክንዳና የብጽሓና። ብደም ክርስቶስ ኢና ድሒንና እምበር ብቓላት ኣይደሓናን። ብደም ክርስቶስ ኢና ድሒንና እምበር በቲ መሳርሒ ዝኾነ ጸጋ ይኹን ወላ እምነት ኣይደሓና። At the end of the day ናብ ክርስቶስ ዘብጽሓና ነገር ክኸውን ኣለዎ። ናብ ክርስቶስ ክንበጽሕ ግን ጃክስትፖዝ ይብሉ እዞም ዓዲ፣ ተጋላባጢ ዓይነት ክኸውን ኣሎ። በዚ ቃል እዚ ጌርና ጥራሕ ኢና። ስለዚ ነቲ ቃል ትምርምርዎ ኣለኹም ኢልዎም። እሱ ግን ብዛዕባ እዩ ዝዛረብ። ንሶም ወላ መርሚሮሞ መርሚሮሞ ክምርምርዎ ውዒሎምሲ ንየሱስ ክርስቶስ ኣይበጽሑን። ብዘይ ብኡ ግን ናብ ክርስቶስ ክበጽሑ ከኣ ኣይምኽኣሉን። ስለዚ ናብ ክርስቶስ ክንበጽሕ በቲ ቃል ጌርና ክንሓልፍ ኣለና። መወዳእታና ግን ክርስቶስ እዩ። እግዚኣብሔር ኣምላኽ ይመስገን። ብክርስቶስ ጌርና ጥራሕ ኢና ከኣ ንእግዚኣብሔር ክንርእዮ ወይ ከኣ ክንራኸቦ ንኽእል። ሓደ እኳ ንኣቦ ዝረኣዮ የለን፣ እቲ ኣብ ሕቑፊ ኣቦኡ ዘሎ ጥራሕ ክርስቶስ እዩ ኣግሂድዎ። ስለዚ ብክርስቶስ እዩ ኩሉ እቲ መገድታትና ክኸውን ዝግባእ። እምበኣር የሱስ ክርስቶስ ኣብ መወዳእታ እቲ ዕዳ ሓጢኣትና ዝኸፈሎ፣ እዚ ኩሉ ዝበልኩኹም ዝገበሮ፣ ንሕና እውን በቲ ፍልጠት እቲ ፈሊጥና ሓራ ክንወጽእ ክርስቶስ ነዚ ዕላማ እዚ እዩ መጺኡ ናብ ምድሪ። ኣብ መወዳእታ እታ መልእኽተይ እዚኣ እያ። ክርስቶስ ሓራ ኣውጺእና እዩ። እቲ ዋና ዕላማ ክርስቶስ ኣብዛ ምድሪ ዝመጸሉ ኸኣ ንሕና ደቂ ሰባት ብሓርነት ክንመላለስ፣ ብነጻነት ክንመላለስ፣ ብጭኮና ዘይኮነስ ከም ብተይ እናዘለልና ኣብ ውሽጢ ልብና ብነጻነት ክንመላለስ። ንምንታይ እንተ ደኣ ኢልኩም፣ ዕዳና ክፉል ስለ ዝኾነ። የሱስ ክርስቶስ ዘርኣየና ኣብዛ ምድሪ እንተኾይኑ ኸኣ ሓርነት ዝበሃል እዩ። ምምልላስ ናይ የሱስ ክርስቶስ፣ ምህሮ ናይ የሱስ ክርስቶስ፣ ካብ ዓዲ ናብ ዓዲ ክንቀሳቐስ ከሎ፣ ንኣይሁድ ክዛረቦም ከሎ፣ እቲ ህይወቱ ክንቀሳቐስ ከሎ፣ ኩሉ ኮታ ኣብ ህይወት ክርስቶስ ሓርነት ኢኻ ትርኢ። ገሊኣቶም ክዛረቡ ከለዉ ክርስቶስ ፕሪቪው ናይ መንግስቲ ኣምላኽ እዩ ኣርእይና፣ ወይ ከዓ ቅድመ ምርኣይ። እቲ ኣብ መንግስቲ ኣምላኽ እንርእዮ፣ እቲ ዘለኣለም እንነብሮ ምስ እግዚኣብሔር፣ ህይወት ክርስቶስ ርኢኻ ረኣዮ። የሱስ ክርስቶስ እናተሸቑረረ ኣይተመላለሰን። የሱስ ክርስቶስ ጽዕነት ከም ዘለዎ ኮይኑ ኣይተመላለሰን። ውጹእ ሓራ ከም ዝኾነ፣ ምስዚ ኩሉ ተጻብኦታት ናይ ኣይሁድ፣ ምስዚ ኩሉ ተጻብኦታት ናይ ሮም፣ ምስዚ ኩሉ ተጻብኦታት ናይ ኣሕዋቱ፣ ኩሉ እናተጻብኦ ከሎ፣ ኣብ ውሽጢ ግን ምሉእ ሓርነት ነይርዎ። ንሕና ኤርትራውያን ሎሚ ሓርነት የድልየና ኣሎ። ነዊሕ ዘበናት ሓርነት ዝተሓረምና ኢና። እቲ ሓርነት ከኣ ከም ዝበልኩኹም ስራሕ ዘድልዮ እዩ። ናብ ሓርነት ክትበጽሕ ስራሕ የድልዮ። ንምዃኑ ሓቂ ምፍላጥ የድልየና ድዩ ዝብል ሕቶ ይመጽእ እዩ። የስ፣ ሓቅን ሓሶትን ክትፈሊ ኣለካ ክትነብር። ፍቓድ ኣምላኽ ክትፈልጥ እውን ሓቅን ሓሶትን ክትፈሊ ኣለካ። ስለዚ ሓርነት የድልየና ኣሎ። እንኮ መገዲ ሓርነት ከኣ ብፍልጠት ሓቂ እዩ ይብለና ኣሎ ቃል እግዚኣብሔር። እቲ ፍልጠት ሓቂ ምስ ብርሃን ተተሓሓዚ እዩ። ቃል እግዚኣብሔር ክገልጾ ከሎ፣ "ቃልካ ንእግረይ መብራህቲ ንመገደይ ከኣ ብርሃን።" ፍልጠት ሓቂ ብርሃን እዩ፣ ጸልማት ከኣ ድንቁርና እዩ። ንነዊሕ ዓመታት ኣብ ጸልማት ዝጸንሐ ኸኣ ናብ ብርሃን ክቃላዕ ይጽግሞ እዩ። ንነዊሕ ዓመታት ኣብ ባርነት ዝነብር ብፊዚካሊ ባሮት መጺኦም ሰባት ዋላ እንተዘይገዝእዎ፣ ኣእምሮኡ ግን ኣብ ባርነት ዝነብር እንተ ደኣ ነይሩ ሰብ፣ ንሓርነት ክወጽእ ብዙሕ ገድሊ እዩ ዝወስድ። ስለዚ እዩ ንሕና ዝርድኣልና ንደሊ ኣሕዋተይ። ዝርድኣልና ንደሊ። ስለዚ ኣብ ጸልማት ዝነብር ከምቲ ናይ ጥንቲ ፍላስፋ ፕሌቶ ዝበሎ፣ ኣብቲ The Republic ዝብል ዝጸሓፎ ናይ ጥንቲ ጽሑፉ፣ Allegory of the Cave፣ ምስስል ናይ በዓቲ ምዃኑ እዩ። ሰባትሲ ይብል፣ ኣብ በዓቲ ይነብሩ ነይሮም ካብ ዝፍጠሩ ማለት እዩ። እቲ በዓቲ ኸኣ ጸልማት እዩ። ሕጂ ገለ ጩራ ግን ኣለዎ መርኣይ። እቲ ትርእየሉ ነገር ግን ሰባት ክሓልፉን ክምለሱን ከለዉ ጽላሎት እዩ። ጽላሎት ናይ ሰባት ኢኻ ትርኢ። ኣብቲ ውሽጢ እቶም ሰባት እሱራት እዮም ብሰንሰለት። ስለዚ ዘበኖም ምሉእ ሰበይቲ ዕትሮ ተሰኪማ ክትሓልፍ ከላ ይርእይዋ፣ ጽላሎታ እዮም ዝርእይዎ። ሰብኣይ ዕንጨይቲ ተሰኪሙ ክሓልፍ ክርእይዎ ከለዉ፣ እቲ ጽላሎት እዮም ዝርእይዎ። ሕጂ እቲ ልክዕ ናይ ሰብ ህይወትን ገጽን ፍጥር ክብሉ እንድዮም ከምኡ ኮይኖም ዝብለኩም፣ መረዳእትኦም እቲ ጽላሎት እዩ። For some reason ይብል ፕሌቶ፣ ሓደ ካብኦም ይወጽእ። ሓደ ካብኦም ምስ ወጸ ንጸሓይ በርቂ ይቃላዕ። ጸሓይ በርቂ ይቃላዕ እሞ የዒንቱ ምስ ደጉሖ ኣይተበርሆን፣ ኣይፈተዎን። ዋእ፣ ሰባት ከኣ ክሓልፉ ይኽእል። እዚ ድዩ እቲ ሓቂ ወላ እቲ ኣነ ዝፈልጦ ኢሉ ከኣ ክደናገር ይጅምር። ድሕሪ ክንደይ ግን ይበርሃሉ እሞ፣ ወይለይ፣ ኣብ ጸልማት እባ እየ ነይረ። እሞ እቲ ዝነበርክዎስ ሓሶት እዩ። እዚ እቲ ናይ ብሓቂ ናብራ፣ እዚ እቲ ናይ ብሓቂ ሰብ፣ እዚ እቲ ናይ ብሓቂ ህይወት ሰብ ይብል እሞ ናብ ልቡ ምስ መጸ ይርድኦ። እምበኣር ይብል፣ ናብ ኣሕዋተይ ክምለስ እየ እሞ ክነግሮም፣ ነቶም ብሰንሰለት ተኣሲሮም ዘለዉ ኣብቲ በዓቲ ማለት። እንተ ተመለሰ ናብቶም ኣሕዋቱ፣ ኣንቱም ሰባት፣ ንሕና ንነብሮ ዘለና እኮ እዚ ሓሶት እዩ። እቲ ቅኑዕ ናብራ ኣይኮነን። እዚ ጸልማት እዩ። ናይ ሓቂ ህይወት ናይ ወዲ ሰብ ናብራ እዚ ኣይኮነን። ብርሃን ናይ ሓቂ ህይወት ግን ኣነ ርእየዮ መጺአ ኣለኹ እሞ ንዑናይ ይብሎም። ኖ፣ ንስኻ ከተታልለና ደሊኻ ኢኻ እምበር እዚ እዩ እቲ ሓቂ ኢሎም ኣብኡ ይቐትልዎ ነቲ ሰብ ማለት እዩ። ፕሌቶ እዚ ዝተዛረበ ብዛዕባ ሶቅራጦስ እዩ። ነዊሕ ደኣ ከይወስደልኩም እምበር ብዓመጽ ስለ ዝቐተልዎ እዩ፣ መምህሩ ስለ ዝነበረ ብኣላጎሪ ወይ ከዓ ብምስስል ገይሩ ዝዛረብ ዘሎ። እቲ ክህቦ ዝደለየ ነገር ግን ሰብ ንነዊሕ ዓመታት ኣብ ድንቁርና እንተ ደኣ ነቢሩ ናብ ብርሃን ውጻእ ኢልካዮ ከየሸግሮ እዩ። ከምቲ ዝበልኩኹም ኣብ ኮምፎርት ዞን ስለ ዝነብር ውጻእ ንኽትብሎ ኣዝዩ ይሽገር እዩ። ኣብ ባርነት ዝነብር ናብ ሓርነት ክወጽእ እውን ብጣዕሚ ይሽግሮ እዩ። ምስላ ናይ ኣቦታትና ከኣ ኣሎ። ባርያሲ ሓጋዚኣ፣ ወላ ሕማቕ ነገር ይኹን፣ እቲ ዝለመድካዮ፣ እቲ ትፈልጦ ነገር ካብኡ ተላቒቕካ ፓራዳይም ሺፍት ናይ 180 ዲግሪ ለውጢ ንኽትገብር ኣዝዩ ይኸብደካ እዩ ማለት እዩ። ስለዚ ሓርነት ብብርሃን እዩ ዝመጽእ። ሓርነት ብፍልጠት ሓቂ እዩ ዝመጽእ። ሓርነት ተጋዲልካ እዩ ዝመጽእ። ክርስትና ንባዕሉ እኮ ገድሊ እዩ ኣሕዋተይ። ከምዚ ብጸጋ ክንብል ከለናሲ ኮፍ ኢልካ ኩሉ ተኸፊትልካ ብቡምባ ኣብ ገዛኻ ዝመጽእ ማለት ኣይኮነን። It takes work። ዕዮ ይደሊ እዩ። ስለዚ ንፍለጥ፣ እቲ ዝግብኣና ሓላፍነት ነልዕል፣ ሓርነት ምእንቲ ክንረክብ። ኣብ ውሽጥና ሓርነት፣ ብደገ ኸኣ ሓርነት። ብርሃን ሓርነት እዩ፣ ፍልጠት ሓርነት እዩ። ብዘይ ፍልጠት ሓቂ ኸኣ ናብ ሓርነት ኣይትበጽሑን ኢኹም ኢልና ኣሎ ቃል እግዚኣብሔር። እግዚኣብሔር ይመስገን። ስለዚ ሓራ ዝወፀ ኣእምሮ ኸኣ ሓያል ኣእምሮ እዩ። ነፃ ዝወፀ ኣእምሮ በሊሕ ኣእምሮ እዩ። ብዙሕ እዩ ከስልጥ ዝኽእል። ኣብ ባርነት ዝነብር ኣእምሮ ግን ዝገርመኩም ምስ ብዙሕ ሽሻዩ፣ ምስ ብዙሕ ክእለቱ እንታይ እሞ ተዓቢሱ እንዲ ሓርነት ዘይብሉ። ሓርነት እኮ ሩም ረኺብካ ትንቀሳቐሶ ነገር እዩ። ፊዚካል ክንስእሎ ከለና ባርነት ከዓ ምእሳር እዩ። ስለዚ እሱር እንተኾንካ ፍኒሕኒሕ ክትብል ናብቲ ትደልዮ ነገር ክትበፅሕ ኣይትኽእልን ኢኻ ማለት እዩ። ስለዚ ሓራ ዝወፀ ኣእምሮ ሓያል ዝኾነ ኣእምሮ እዩ። እግዚኣብሔር ኣምላኽ ይመስገን። እቶም ቀዳመይቲ ነገር ዝገበርዋ 1776 ናፃነቶም ምስ ኣረጋገፁ ካብቲ ናይ ብሪቲሽ ሞናርኪ ኣሜሪካውያን ማለት እዩ ባዕሎም እቲ ኣብቲ ናይ መጀመርያ ጥቕሶም ጽሑፍ ዘሎ እቶም መስረቲ ኣቦታት life, liberty and pursuit of happiness። እዚ ኸዓ ይብሉ ህይወት፣ ሓርነት፣ ደድሕሪ pursuit of happiness ከዓ ጽቡቕ ዝኾነ ህይወት ንክኾነሉ እዚ እቲ ቀዳማይ። እዚ ኸዓ ይብሉ ኣብኡ ኣምላኽ ንደቂ ሰባት ዝመደበሎም ነገር ስለ ዝኾነ እዩ። ንኹሉ ሰብ ከዓ ዝምልከቶ ነገር እዩ ኢሎም። ብሓቂ ሓቆም እዮም። ናይ ብሓቂ ማለት እዩ። ሰብ ኮራፕት ስለ ዝኾነ እዚ ክበሃል ከሎ ብድሕሪኡ ዝገበርዎ ነገር ብዙሕ ኣየድልየናን እዩ። እቲ ናይ መጀመርያ ነገር ግን ንወዲ ሰብ ዘድልዮ ሓርነት እዩ። ንምንታይ እንተ ደኣ ኢልኩም ኣምላኽ ንሕና ክንነብር ብሓርነት እዩ ዝደልየና። ሽዑ ኢና ፍርያማ ንኸውን። ሽዑ ኢና ቅድም ሓሳብ ኣምላኽ ንገብር፣ ድሓርከ ንኣሕዋትና ንረብሕ። ንርእስና ከዓ ብሓርነት ንመላለስ ማለት እዩ። ስለዚ እግዚኣብሔር ዝሃበካ እቲ ሓርነት ኣይትኮነን፣ ኣይትኾንን ከዓ። ሰብ ብሓርነት ክመላለስ እንታይ ክሕግዞ ይኽእል ኢልካ ደኣ ሕሰብ እምበር በታ ሃጓፉ ኣይትሓዞ። ከም ሲቪላይዝድ ሕብረተሰብ ክንከውን ነዞም ስደተኛታት እዞም ገሊኦም ኣሜሪካውያን ከመይ ከም ዝጣበቁሎም ትርእይዎም ደለኹም? ብፍላይ ንስኹም ኣብ ቴክሳስ ኣለኹም። ኣደ ቆልዑን ደቂ ኣንስትዮ ክእለት ዝሰኣናን ብዙሕ ነገር ክኸውን ከሎ ብዛዕባ እንታይ መሊኤ እንታይ ብሓርነት ከመላልሶ ይኽእል ዝብል ሓሳብ ኩሉ ኣበርክትኡ ይገብር ማለት እዩ። ስለዚ እቲ ጽዋዕና ቅድም ንሕና ብሓርነት ክንመላለስ ክርስቶስ ዕዳና ስለ ዝኸፈሎ ብሓርነት ክንመላለስ መሰል ኣለና። We have the right to live in freedom. ብድሕሪኡ ኸዓ ሰባት ብሓርነት ክመላለሱ ሓግዝ። ሰባት ካብ ጸልማት ናብ ብርሃን ክመጹ ኣበርክት፣ ዕየ። እዚ ክትገብር ትኽእል ግን ሓርነት ምስ ወጻእኻ ኢኻ። ንሰባት ዝኹንን ንርእሱ ኩንን ምዃኑ እዩ ዘርኢ። ንሰባት ብጠቅምን ብዘይጠቅምን ክተኩ ዝውዕል፣ ንኸይከዱ ዝዕንቅፍ ብዝተፈላለየ መገዲ ንባዕሉ ዓብዪ ጸገም ከም ዘለዎ ኢኻ ትርኢ። ነጻ ሰብ ግን ሰናይ ናይ ሰባት ጥራሕ እዩ ዝደሊ። ዕቤት ናይ ሰባት እዩ ዝደሊ። ዕቤት ናይ ህዝቡ ይደሊ፣ ይጽበ፣ ይጽሊ፣ የበርክት፣ ይጎይ፣ ክፈልጦ ዝግብኦ ይፈልጥ፣ ኩሉ ነገር ክገብሮ ዝግባእ ዋጋ ይኸፍል። ምኽንያቱ ናይ ሓቂ ቅንኣት ኣለዎ። ሰባት ብሓርነት ክነብሩ፣ ሰባት ብሰላም ክነብሩ፣ ሰባት ክዓብዩ ናይ ልቢ ቅንኣት እቲ ሓሳብ ኣምላኽ ኣብ ልቡ ስለ ዝኣተዎ ዝኽእሎ ዘበለ የበርክት ደኣ እምበር ክወቅስ ኣይውዕልን። ፈጺሙ ኸዓ ኣይዕብየናን እዩ እዚ ማለት እዩ። ከማና ገይሩ ኸዓ እዚ ናይ ሓርነት ምርዳእ ዘድልዮን ኣብ ኣፈርክቡ ዘሎ ህዝብን የለን። ስለዚ ሓላፍነትና ዓብዪ እዩ። ክርስቶስ ከዓ ሓራ ኣውፂእና ኣሎ። እቲ ሓራ ንበጽሖ ብዙሕ ስራሕ ከም ዘለዎ ነጊረኩም ኣለኹ። ግቡእና ዕዮና ዕዮ ገዛና ምስ ገበርና ብኡ መጠን ከኣ እግዚኣብሔር ማዕጾታት ክኸፍተልና እዩ። ይከኣል እዩ። እቲ እግዚኣብሔር ዝደልዮ ነገር በታ ዝበጻሕካያ ክገብሮ እየ ምስ በልካስ እግዚኣብሔር ከኣ የብጽሓካ እዩ። መገዲ ኣለዎ። "Yes, we can" ኢሎም ከማን ተዓዊቶም እዮም። ንእግዚኣብሔር ሒዝካ ደኣ ክንዲ ምንታይ ዘይትዕወት? ብቕኑዕ ልብን ብቕኑዕ ሃቐናን ክገብር እየ ኢልካ ደኣ ተበገስ ሰጉም እምበር እግዚኣብሔር ከኣ ከብርሃልካ እዩ። ኣንታ ደቂስካ ዘለኻ ተንስእ፣ ንቓሕ እሞ ክርስቶስ ከኣ ከብርሃልካ እዩ። እግዚኣብሔር ይባርኽኩም። ጎይታ ይባርኽኩም። ኣብዚ ወዲኤ ኣለኹ።